ሰላም፣ ኣብ ናይ ሎማዓንቲ ቪድዮና ኣይተ ጌታቸው ረዳ ንኻልኣይ ግዜ ናብ ምዕራብ ትግራይ ሑመራ ከም ዝኣተወ ተሰሚዑ። ሎሚ ከምኡ እውን እንታይ ዝበሃል ዘሎ? ከም ትዝክርዎ እዚኦም ናይ 6 ወርሒ እዮም፣ ናይ 3 ወርሒ እዮም። ንሕና ድማ ናይ 50 ዓመት ኢና ይብል ነይሩ። ወይ 50 ዓመት ድያ ስምረት ኮይና? እዚኦም ከምዚኦም ዝመሳሰሉ ቪድዮታት ኣለዉ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮታት ዘለዉ ክወስደኩም። ምእንቲ እዩ። ምድላውና ንምንታይ የድልየና? ብዝበለፀ ክንደራደር፣ ክንዛተ። ናይ ህወሓት ትኽክለኛ ወኪል ኣብ ዘይብሉ፣ ኣብ ዘይረኸብኩምሉ፣ ግቡእ መብርህታት እውን ዋላ ሓቲትኩም ኣብ ዘይትረኽብሉ፣ ብዓርስኹም ክንደይ ነገር ሓሊፍኩም ናብዚ ምብጻሕኩም ተሳተፍቲ ኮንፈረንስ እውን ከመስግነኩም ይደሊ። ልዕሊ ኩሉ ግን ህዝቢ ደቡብ እዩ ክምስገን ዘለዎ። ኣብ ኩሉ ክምስገን እዩ ዘለዎ። ኣብዚ ተሳተፍቲ ትገልጹ ነርኩም። ውድብና ህወሓት ካብ 71 ዓመተ ምህረት እያ ኣትያ እናበልኩም ትገልጽዎ ነርኩም፣ ኣብ ዝፍለጥ እዩ። ትኽክል እዩ። ውድብ ብዛዕባ ዞባ ደቡብስ ሕዚ ክትፈልጥ ወይ ሕዚ መረጋገጺ ክትሓትት ትኽእለሉ ግዜ ኣይኮነን፣ ኣይነበረን እውን። መሰረት ኣብዚ ስለ ዝኾነ ባዕላ ማለት እዩ። ዝፈጠራ ውድብ፣ እዚ ውድብ እዚ ውድብ ክኾን ዝገበሮ ህዝቢ እዚ ስለ ዝኾነ ማለት እዩ። ብሓደ ጫፍ ደደቢት እዩ ከም ዝፍለጥ መጀመሪ፣ ካሊእ ግን ኣብዚ እዩ። ኣብ ዞባ ደቡብ እዩ። ካብ መጀመሪኡ ያው ታሪኽና እውን ዝፍለጥ እዩ፣ ግን ናይ ውድብና ጥራሕ ንምሕፃር ግን ካብ መጀመሪኡ ኣትሒዙ ንውድብ እናተኸናኸነ ደቁ ሰሊፉ ክንደይ መስዋእቲ ከፊሉ ባዕሉ እውን እናተሰወአ ባዕሉ እውን ከም ዝተባህለ ዝተፈላለዩ ወደባታት እናፈጠረ ኣብዚ ደረጃ ዘብፅሐ ውድብ ካብ ካሊእ ህዝቢ ትግራይ ዝተፈለየ ክትብሎ ክትስእሎ ኣይትኽእልን። ከምኡ እውን ኢና ንብል ነርና። ህዝቢ ዞባ ደቡብ ጅሆ እዩ ተታሒዙ። ከምቲ ሕጃ ተታሒዙ ስለ ዘሎ እንተዘይኮይኑ ዝተፈለየ ኣይኮነን ካብ ካሊእ ህዝቢ ትግራይ። ዝፈልዮ ነገር እውን የብሉን። እናተባሃለ እውን ይግለፅ ነይሩ እዩ። እቲ ጉጅለ ክሕደት ብዙሕ ጉድኣት ያው መበገሲኡ ካብ ውሽጢ ውድብ ይጀመር እኳ ይኹን እምበር እቲ ጉድኣት ንውድብ እውን ንዞባ ደቡብ ብጠቕላላ ትግራይ ዝጎድአ ስራሕቲ የካይዱ። ልዕሊ ኩሉ ግን ንስኹም ተሸኪምኩሞ። ሕዚ ኣቶ ጀነራል ታደሰ ይገልፅ ነይሩ። ዝተፈለየ ሓሳብ በዚ ዝተዛረበ ዕቡድ ተባሂሉ ይወፂኡ። ዝተፈለየ ሓሳብ። ዝኸበርካ ጀነራል ታደሰ ወረደ፣ ፕሬዚዳንት ግዝያዊ ምምሕዳርን ናይዚ ዕለት ናይ ክብሪ ጋሻናን፣ ዝኸበርካ ተጋዳላይ ኣማኑኤል ኣሰፋ፣ ምክትል ፕሬዚዳንትን ምክትል ኣቦ ወንበር ውድብና ውድብ ህወሓትን፣ ዝኸበርኪ ተጋዳሊት ሊያ ካሳ፣ ኣባል ስራሕ ፈጻሚት ውድብና ውድብ ህወሓት፣ ዝኸበርካ ጀነራል ዮሃንስ ወልደጊዮርጊስ፣ ዋና ኣዛዚ ሰራዊት ደቡብ ግንባር፣ ዝኸበርኩም ላዕለዎት ኣመራርሓ ሰራዊት ትግራይ፣ ዝኸበርኩም ጸጥታ ሓይልና፣ ዝኸበርኩም ላዕለዎት ኣመራርሓ ዞባን ወረዳን፣ ዝኸበርኩም ካብ ኩለን ወረዳታት ዞባና ተወኪልኩም ዝመጻኹም ዕዱማት ኣጋይሽ፣ ዝኸበርካ በዓል ዋና ናይዚ ታሪኽ ዝኾንካ ህዝቢ ጣብያ ሕንጣሎን ከባቢኣን፣ ኣቐዲመ እንኳዕ ነታ መሰረት ጽንዓትን ሓድነትን ታሪኽ ጀጋኑ ንዝክረላ መበል 82 ዓመት ምስረታ ቀዳማይ ወያነ ብሰላም ኣውጽሐኩም ኣብጽሐና ክብል ይፈቱ። ጳጉሜን 2 ጀጋኑ ተጋሩ ብምስለኔ ሽዋታት ኣይንግዛእን ኢሎም ኣብ ወረዳ ሕንጣሎ ጣብያ ሕንጣሎ ፍሉይ ቦታ ማይ ደርሁ ኣብ ዝበሃል ተኣኪቦም ዓድና ገረብና ንሓሉ ኢሎም ናብ ቃልሲ ዝኣተውሉ ክብርቲ ዕለት እያ። ወፅዓን ናይ ሽዋውያን መግዛእትን በደላትን ግፍዕን ምፅዋር ኣብይዎም ቅድሚ 82 ዓመት ተኣኪቦም ኣንጻር ጸላእቲ ከመይ ተወዲብና ሓደ ኮይንና ንቃለስ ኢሎም ዝመኸርሉ ዕለት እውን ነይሩ። ኣብዚ ታሪካዊ ጣብያ ሕንጣሎ ፍሉይ ቦታ ማይ ደርሁ ኮይንና ናይ ጀጋኑ ወለድና ታሪክ ንመበል 82 ዓመት መሰረት ገይረ ነቲ ክቡር ህዝቢ መልእኽቲ እንትሕልፍ ልዑል ክብርን ፍናንን ይስምዐኒ እሞ ደጊመ እንኳዕ ኣብፅሐኩም እንኳዕ ኣብፅሐና ክብለኩም ይፈቱ። ቀዳማይ ወያነ ኣብ ማይ ደርሁ ዕለት ጳጉሜን 2 1935 ዓመተ ምህረት እንትምስረት ንወለዶታት ዝሓልፍ ክውረስ ክዕቀብ ብስርዓት ክተሓዝ ክስነድ ዝግብኦ ታሪክ ብምዃኑ ኣብዚ ሕዚ ሰዓት ዘጋጥሙና ዘሎ መዋፅኦ ትግራይ ፀገም ክፈትሕ ዝኽእል ከም ዝኾነ እውን ጥርጥር የብለይን። ክብሪ ነቶም ወርቂ ከም ወርቂ ብሓዊ ተፈቲኖም ወርቃዊ ዝኾነ ታሪኽ ዘመዝገቡ ኣያታትና ይብፅሓዮም። ታሪኽ ቀዳማይ ወያነ እንትለዓል ብምስለነ ኣይንግዛእን፣ መሰል ዓርሰ ምሕደራ ክነረጋግፅ ኢና፣ ምርግጋፅ ፍትሒ፣ መሰል ማዕርነት ደቂ ሰባት ኮይኑ እምብለይ ኣይግዛእን ኢሉ ኣንጻር መግዛእቲ፣ ኣንጻር ጨቆንቲ፣ ኣንጻር በለፀኛታት፣ ኣንጻር ናይ ሽዋ ተለኣኣኽቲ ዝተገበረ ቃልሲ ምንባሩ ብወለዶታት እናተዘከረ ክነብር እዩ። ታሪኽ ቀዳማይ ወያነ ታሪኽ ዓረና፣ ዲሞክራሲያዊ ሓድነት፣ ማዕርነት፣ ስልዕርያነት፣ ጽንዓት፣ ሓቦ፣ ምትእምማን፣ ጥበብ መሪሕነት፣ ስነ ምግባርን ሰብኣዊ ምእንቲ ዓድን ህዝብን ብክብሪ ምስዋእ ዘምህር ክቡር ታሪኽ እዩ። ዘለናላ ቦታ ዘፍረሰ ቀሺ ይቅድስን ዝጠለመ ንጉስ ኣይነግስን ኢሎም ኣብዛ ታሪኻዊት ቦታ ውዕል ማይ ደርሁ ዝተመሓሐሉላ ክብርቲ ቦታን ዕለትን እያ። ወየንቲ ወለድና ኣንጻር በደል ስርዓት ሃይለ ስላሴ ሶ ይህንን እናስቁመው ነው። ከዛ በኋላ አይ በቃ ተኩሼ ካልገባሁ በስተቀር እኔ እኮ አላምንበትም አልኳቸው። አስተዳዳሪ የሚባለው አስተዳዳሪ ይዤ እገባለሁ ይላል። እኔ ጠቤ ምንድን ነው? የየትኛውን አስተዳደር ነው ይዘህ የምትገባው? ሁመራ ከለቀቅ ነው 5 ዓመት ሞልቶት የነበሩ አስተዳደሮች አንዳንዶቹ በፈቃደኝነት ወደ እናንተ ገብተዋል። አንዳንዱ ኮብልሏል። ሶ አስተዳዳሪ ሰሞኑን እንትን መርጦ ከሆነ ሰፈር የመጣ አስተዳዳሪ ቃፍታ ምን እንደሆነ የማያውቅ ሰው አስተዳዳሪ ተመድቧል። ቃፍታ አውቃለሁ። ቃፍታ የት ነው? ጨረቃ ላይ ነው? ወለጋ ነው? በፍጹም የማያውቅ ሰው የቃፍታ ማሕዳር ኢኻ ተባሂሉ ይምደብ። ትፈቅድ ይመስለኩም? ኣይኾን። ኣነ እውን ኣይቕበሎን፣ እናንተም አትቀበሉ እያልን ያለ ነው። ቃፍታ ይኖር የነበረ ወይ ደጀና ይኖር የነበረ ብዙ እኮ ኣብቲ ደጉዓ ብዙሕ ሰብ ይኖረን ናብ ከም ትሪእዎ ካብ ዓዱ ክምለስ ግን ክንሰርሕ ኣለና እያ። እዚኣ እታ ነጥቢ። ለእኔ ማተር የሚያደርገው አስተዳዳሪ ይዤ እገባለሁ ግን ውሸት ነው። የምን አስተዳዳሪ? ጸጥታ ለማስጠበቅ መተማመን ከፈጠርን ጸጥታ የሚያስጠብቀው መከላከያ አይደለም። እኔ ግን ትግራይ በሙሉ አካባቢዎች ሲሄድ የሚገርመኝ ነገር አለ። ፓርቲ ሆኗል አሁን እንጂ ብዙ ሰፈሮች አረና፣ አንድ ወያነ፣ ስምረት ወዘተ ነው የሚባሉት። ታሪካዊ ስሙን ለምን ትቀይረዋለህ? ታሪክን ለመቀየር የሚደረግ ጥረት ካለ ሁላችንም ልናወግዘው ይገባል። እኔ ህወሓት ከዚህ ነፃ ነው እያልኩ አይደለም። በተግባር ቀድሜ እኮ ይሄ የዚህ አካባቢ ህዝብ ለየት ባለ መልኩ ጥያቄ መስተናገድ አለበት የሚል እምነት ከነበራቸው ውስጥ ነኝ። ወስነንም እናውቃለን። የዚህ አካባቢ ተወላጆች ከሽሬ ይልቅ ጎንደር ነው ቤት የሚሰሩት። ስለዚህ ቤት እንስጥ እያልን እኮ ጀምረን ነበር። ያው የልብ አልሆነም፣ ብዙም አልገፋንበትም፣ አልተሳካም። ግን ሪያላይዜሽኑ ነበረ ነው። ሶ እኔ ኢንተሪም አድሚኒስትሬሽን ስገባ ክሊር ነበር። ይሄን ይሄን በሚል ነገር እንደማያልቅ አውቅ ነበር። ሶ ህዝቡን አወያይተህ፣ ህዝቡ አምኖበት ተፈናቃይ የሚመለስበት፣ የህዝቡ ጥያቄ ደግሞ ስርዓት ባለው መልኩ የሚስተናገድበት ነገር መፈጠር እንዳለበት። አቶ ጌታቸው ረዳ ከነ ኮሎኔል ደመቀ ዘውዱ ጋር በወልቃይት ጠገዴ ሰቲት ሁመራ ዞን በዛሬው ዕለት በአካል ተገናኝተው የመከሩ ሲሆን፣ ማይካድራ የተፈጸመውን ጭፍጨፋ መካድ አንችልም፣ ነገር ግን ወንጀለኞች ለህግ መቅረብ አለባቸው፣ ነገር ግን ትግራይና የአማራ የህዝብ ለህዝብ ግንኙነትን ወደፊቱ መመለስ አለብን፣ ፖለቲከኞችን ስሜት ሳይሆን የህዝብ ስሜትን በማዳመጥ መኖር ይኖርብናል። ወልቃይት ተፈናቃዮች በሱዳንና በተለያዩ አካባቢዎች ተፈናቅለው ይገኛሉ። ወደ ርስታቸውና ወደ ማንነታቸው ይመለሱ። ህዝቡም ተከባብሮ የኖረ ነው። ዛሬም አንድነቱን ማጠናከር አለብን ሲሉ አቶ ጌታቸው ረዳ በዛሬው ዕለት ዘርዘር ያሉ ሀሳቦችን አንስተዋል። እናንተስ ምን ትላላችሁ? ሀሳባችሁን ስጡበት። በዚሁ አጋጣሚ ከ10,000 እስከ 1 ሚሊዮን ፎሎወርስ ተከታይ ያላቸው የቲክቶክ አካውንቶች እንደ አዲስ ገብተዋል። ሻምበል ነኝ። በአስተማማኝ ሁኔታ መግዛት ትችላላችሁ። ፎሎ እያደረጋችሁ ቤተሰብ ሁኑ። አካውንቴ ተመቷል። እንደምትመለከቱት ቪዲዮዎችም ጠፍተውብኛል። አካውንቴ አሁን ተመልሶ ኮፒ ሊንክ እያደረጋችሁ ቤተሰብ ሁኑ። መልካም። ዜጎቻችን እንዲህ ወደ ኋላ ታስረው ወደ ተከዘ እያስገባ ሲኤንኤን ሄዶ ከዛ የሰራው ዘገባ የምታውቁት ነው። ያው ሰውም ስለሚደብረው ትንሽ ለህዝባችን ስንል ቪዲዮውን ፎቶውን አናሳይም። ቆይ ትተነዋል ይሄ ነገር። ስለሚያውቀው ግን ዝም ብለን በቃላችን ብንናገረው ችግር የለውም ብዬ ነው። መሀል ላይ ነው ቁጭ ያለው ጌታቸው። መሀል ላይ አምነስቲ ኢንተርናሽናል ክራይም አጌንስት ሂውማኒቲ፣ ወር ክራይም ፈጽመሃል፣ በዜጎች ላይ የማይደረግ በሙሉ ፈጽመሃል ተብሎ ይሄ እነዚህ መሀል ላይ የተቀመጠ ተመልከት። ማይክ ይዞ ጨብጦ ጨብጦ በስቴት ዲፓርትመንት፣ በአሜሪካ ስቴት ዲፓርትመንትም፣ በአውሮፓ ህብረትም፣ በዩናይትድ ኔሽንስ፣ በአምነስቲ ኢንተርናሽናል፣ በሂውማን ራይትስ ዎች፣ በኒው ላይን ኢንስቲትዩት ፎር ፖሊሲ ኤንድ ስትራቴጂ ያወጣው ሪፖርት እነዚህ ሰዎች በሙሉ ያሉበት ነው። በዚህ በኩል ያለው የሰላም ሚኒስትሩ ነው። ኢንፋክት በዚህ በኩል የሰላም ሚኒስትሩ መሐመድ ማ የሚባለው ነው። መሀል ላይ ተቀምጠዋል ጌታቸው። እና መሀል ላይ ተቀምጦ አንተ ህወሓት ናት፣ ከህዝቡ የሚጠየቀው ጥያቄ አለ። የማንነት አስመላሽ ኮሚቴ ምናምን የሚባል። የዛሬ 2 ቀን ግን፣ የዛሬ 2 ቀን ቃለ መጠይቅ የሰጠው ደመቀ፣ ገዳዩ ደመቀ ዘውዱ ትግራይ ይሄን ወልቃይትን የአማራነትን ተቀብሎ የሚመጣ ትግሬ ካልሆነ ማንም አንቀበልም ይላል። እንደዛ ይላል። ለዚህ ደግሞ ኢንዶርስ ለማድረግ መጣ ጌታቸው። አንደበቱን በደንብ የተሳለ ነው። በደንብ ምንም በነገራችን ለሰከንድም የሆነ ምላሱ እንኳን አይዘውም። መጀመሪያ መልእክት አለን ለተጋሩ ባለሀብቶች። ጌታቸው የሑመራ ጉዳይ እንሂድ። ምዕራብ ትግራይ ካጣ ነው፣ ይሄ ካጣ ነው። ማንም ያው 5 ዓመት ሆኖናል። ማንም መጥቶ ቃፍታ ሑመራ ላስተዳድር ማለት የለበትም ማለት ነው። በቃ ኦሮሚያ ሐረር፣ ምዕራብ ሐረርጌ፣ ምስራቅ ሐረርጌ ኦሮሚያ ነው። ቄለም ወለጋ፣ ሆሮ ጉድሩ ኦሮሚያ ነው። ደምቢ ዶሎ ኦሮሚያ ነው። ሰሜን ሸዋ አለልቱ ኦሮሚያ ነው አይደል? እንደዛ ነው። ስለዚህ የአለልቱ ወይም የአዲስ አበባ ዙሪያ ያለው ሱሉልታ ለደምቢ ዶሎ ምኑ አይደለም፣ ምኑ አይደለም። መቀለ ሆኖ ለሑመራ ምኑ አይደለም። ጌታቸው ረዳ የሚለን እሱ ነው። 5 ዓመት እኮ ሆነና ተገፍተን ወጣን እኮ፣ በቃ ወጣን እኮ። እና ምን ወዴት ነው የሚመጣው? ነገር እኮ ተቀያይሯልና ሰው በዚህ ደረጃ ህዝብ ላይ ይበቀላል ወይ? እኔ በነገራችን ላይ ይሄን የምናገረው ሚዲያ ላይ ዶክመንት መደረግ ስላለበት ነው እንጂ ይስቁበታል የትግራይ ጀነራሎች። የትግራይ ጀነራሎች ለሑመራ እኛ ታግለን እዚህ እንመጣለን ምናምን የሚሉት ታግለው ለሑመራ ተብሎ የሚታገል ትግራይ ይኖራል ብዬ አላስብም። እነግራችኋለሁ ስለዚህ ጉዳይ። የምናገረው አለ ካዳመጣችሁ በደንብ። ሶ ይሄንን እናስቁመው ነው። ከዛ በኋላ አይ በቃ ተኩሼ ካልገባሁ በስተቀር አይዋ እኔ እኮ አላምንበትም አልኳቸው። አስተዳዳሪ የሚባለው አስተዳዳሪ ይዤ እገባለሁ ይላል። እኔ ጠቤ ምንድን ነው? የትኛውን አስተዳደር ነው ይዘህ የምትገባው? ሁመራ ከለቀቅ ነው 5 ዓመት ሞልቶት የነበሩ አስተዳደሮች አንዳንዶቹ በፈቃደኝነት ወደ እናንተ ገብተዋል። ኣብታ ናትና ነገር ክመጽእ ተለኹ ግን ሕዚ እንታይ ኢልኩምስ ኮርን ልዕሊ ኮርንስ ሓደጋ እዩ። ከመይ ዝበለ ፖለቲከኛ እዩ ዘውግዕ? ኮርን ልዕሊ ኮርን ሓደ ሻዓይ ተኣኪቡ። ዝሓለፈ እውን ዓንዶም ትዛረብ ሰሚዐ ኣለኹ። ንኽትጋገ ኣይትሽኩልን፣ ንኽትሕሱ ኣይትሽኩልን። ኣብቲ ኩሉ ኣኼባታት ነይርና ኢና። ኣብቲ ናይ ታሕቲ ኣኼባ እውን ተሳቲፍና ኢና፣ ኣብቲ ናይ ኮር እውን ተሳቲፍና ኢና። እቲ ውሳነ ናይ ታሕቲ እዩ። በብክፍለ ሰራዊቱ ብኣርሙ ውሳነ መፅዩ። ናይቲ ኮር መጠቓለሊ እዩ። ሓንቲ ፍረ ነገር ካብታ ናይ ሰራዊት ውሳነ ኣይወሰኸን። ንባዕልኹም ክጥዕመልኩም ኢሉ ግን ልዕሊ ኮር ፀላኢ እዩ፣ ልዕሊ ኮር ኢና ክነጥፍእ ክትብል እንታይ እሞ ክበሃል እዚ? እዚ ብሄራዊ ውርደት እዩ። ንስኹም እውን ከምዚ ኢልኩም ክትዛረቡ ናትኩም ሰራዊት እዩ። እዚ ዝታት ሓሳበይ ነቕበሎን ምባል ይከኣል። ልዕሊ ኮር ፀላኢ ክትብል ግን ክንዲ ግዛዕ ፀላኢ ከጥፈእካ እዩ፣ ሕዚ እውን ከፅንተካ እዩ ዝብል ፀላኢ ኣቐሚጥካ ልዕሊ ኮርን ህወሓትን ይፀላእ ክትብል ሼም እዩ። ደደቢት ሚድያ ንክጣየሽ ክሳብ ዝሐዚ ሰዓት ከባቢ 8 ገለ ዓመት ወሲደ ኣሎ። ካብ ዝተፈላለዩ ሰብ ሃፍቲ፣ ካብ ኩለን ትካላት ትእምት 19፣ ካብ ኩለን ዞባታት፣ ካብ ኩለን ከተማታት ምምሕዳር፣ ካብ ኩለን ወረዳታት፣ ካብ ዝተፈላለዩ ኣካላት ክሳብ ሕዚ ከባቢ 800 ሚልዮን ዝግመት ብር ሓገዝ ተገይሩሉ እዩ። ነቲ ትካል እዩ። እዚ ንዶክተር ሃይለ ይኮነ ገለ ከምኡ ዝብል ሓበሬታ ስለ ዝመፀኒ ብኡ መሰረት ዝተዛረብክዎ እዩ። ሰብና ተቐቢልዎ ነይሩ። ኣይ ኖ፣ ዝፈልጥ ይፈልጥ እዩ። እቲ ዘይፈልጥ ግን ካብኡ እቲ ሱፍ እሱ ክዛረብ ከለኹ ዝቀያይሮ ነበርኩ። ናይ ሚድያ፣ ናይ ዝኾነ ሚድያ፣ ናይ ስቱድዮ፣ ናይ ሰራሕተኛታት ስቱድዮ ሱፍ እዩ እምበር ናይ ባዕለይ እውን ኣይኮነን። ሓደ ናይ ባዕለይ ኣለኒ፣ ግን እቲ ዝበዝሕ ናይ ስቱድዮ እዩ። ሕዚ እቲ ሰብ ግን እዚ ኣይርድኦን። ካብኡ እንታይ ተረዲኤ፣ ህዝብና ክሳብ ክንደየናይ ተፀጊሙ ከም ዘሎ፣ ክሳብ ክንደየናይ ሓገዝ ከም ዝደሊ ገለ ተዓዚበ እየ። ክልተ ነገር ኢኻ ትመሃር ካብኡ ማለት እዩ። ሶ ብሓፈሻ እዚ እዩ ዝመስል። እወ፣ መኪናስ ክገዝእ ነይሩ እዩ ልፍዓተይ፣ ተቓላሳይ እዩ፣ ንህዝቢ ዝሓሰቦ ንዕላምኡ ዝነብር ሰብ እዩ እምበር፣ ተልህልዮ ቅርሺ እውን፣ ያው ኩሉ ሰብ ይፈልጠካ፣ እስኻ ፃዕራም ብሳይክል እናተንቀሳቐስካ ኣብ ከተማ፣ ዝበዝሕ ግዜ ብእግረ እየ ዝንቀሳቐስ፣ ካብኡ ሳይክል ኣላትኒ። እወ፣ ብኣይ፣ ኣነ እውን ሬካ ባይ ልፈልጠካ እሞ። እወ፣ እታ ሳይክል ሓደ ዲያስፖራ ዓርክና ነይሩ፣ ኣብ ኣሜሪካ ዝነብር፣ ሲያትል ዝበሃል ስቴት ይመስለኒ። ኣጋጣሚስ ኣብ ቀዳማይ ወያነ ዕዳጋ ተራኺብና። ኣብኡ ሳይክል ተራ እንዳ መሸጢ እያ፣ እዛ ኣብታ መሸጢት። እንዳ መኪና ከይትኾን ነበረት እዛ ቦታ። እወ፣ ካብኡ ከመይ ደኣ ኣብዚ ተረኺብካ ኢሉ ሰርፕራይዝ ኮይኑ ገሪምዎ። እስኻ እውን ኣብዚ ትርከብ ዲኻ? ገለ። እንታይ ዘይርከብ ታራ ሰብ እንድየ ገለ ኢሉ። መኪናኻ ደኣ ኣበይ ኣላ ገለ ኢሉኒ። ኣይ ኣብ ኽየላ ኣብ ገዛ ኢለ እናቐለድኩ ማለት እዩ። ካብኡ ልምንታይ ኣነ እኮ ከምኡ ዓይነት ኣይኮንኩን ገለ ገለ ኢለዮ። ብስሩኸ ብምንታይ ትንቀሳቐስ? በቃ ብእግረይ ይንቀሳቐስ፣ ታክሲ ይኸፍል፣ ብዙሕ ግዜ ግን ብእግረይ እየ ዝኸይድ ይብሎ። እሞ እዚኣ ክገዘልካ ዶ ሳይክል ገለ? ግበራ ኢለዮ። ካብኡ እሳ 22,000 ብር ነይሩ ሽዑ። 22,000 ብር ገዚኡለይ ማለት እዩ። እሶ እታ ዝዓበየት ናተይ ሃፍቲ ንሳ እያ። እታ ሳይክል። ብዙሕ ግዜ ብኣ ይረኣየካ። ኣዎ፣ ብኣ እየ ዝንቀሳቐስ። ምኽንያቱ ህዚ ብታክሲ ገለ እውን ትኸድ ተለኻ ሓደጋ ናይ ምዕፋን፣ ናይ ጭውያ፣ ናይ ገለ ብዙሕ ግዜ ፈተናታት ስለ ዝገጠመኒ፣ ወይ ብእግረይ ክኸይድ ኣለኒ ወይ ከዓ በይነይ ብታ ሳይክል ክኸይድ ኣለኒ ማለት እዩ። ኣይተ ጌታቸው ረዳ ንኻልኣይ ግዘ ናብ ምዕራብ ትግራይ ሑመራ ከም ዝኣተወ ተሰሚዑ። ሎሚ ሰንበት ዕለት 16 ጥቅምቲ 2018 ዓመተ ምህረት ቅድሚ ሒደት ሰዓታት ኣብ ኣዲስ ኣበባን ካልኦት ከተማታትን ምንቅጥቃጥ ምድሪ ተሰሚዑ ኣሎ። ሻዕብያን ፋኖን ኣብ ጎንና እዮም፣ መሬትና ክንመልስ ኢና ክብል ኣዛዚ ሰራዊት ትግራይ ከም ዝተዛረበ ተሰሚዑ ኣሎ። ኣዛዚ ሰራዊት ሻዕብያ ንደገ ከም ዝወፀ ይሕበር ኣሎ። ሰላም ጥዕና ሃበልና ፍትዋትን ክቡራትን ቤተሰብ ኩሉ ሚድያ፣ ነዚ ሰዓት ዝሓዝናዮም ሓበሬታታት ብቐንዲ ቀንዲ ነጥብታት ፈሊምናዮም ኣለና። ንሰናይ ምክትታልኩም ብምዕዳም ናብ ዝርዝሮም ክነብል። ሎም ሰንበት ዕለት 16 ጥቅምቲ 2018 ዓመተ ምህረት ቅድሚ ሒደት ሰዓታት ኣብ ኣዲስ ኣበባን ካልኦት ከተማታትን ምንቅጥቃጥ መሬት ተሰሚዑ ኣሎ። ብሬክተር ስኬል እንትዕቀን 4.8 ከም ዝኾነ ኣዲስ ኣበባ ዩኒቨርሲቲ ክፍሊ ጂኦፊዚክስ፣ ህዋ ሳይንስን ኣስትሮኖሚ ኢንስቲትዩት ንፋና ዲጂታል ዝሓበረ ኮይኑ፣ ኣብቲ ክፍሊ ናይ ሴስሞሎጂ ትምህርቲ ክፍሊ ሓላፊ ዝኾነ ኣታላይ ኣየለ ድማ እቲ ምንቅጥቃጥ ምድሪ ሰዓት 2:24 ናይ ወጋሕታ ከም ዘጋጠመ ሓቢሩ ኣሎ። እቲ ናይ ሎሚ ምንቅጥቃጥ ምድሪ ዘጋጠመ ካብ ከባቢ ፈንታሌ እዩ፣ ብመስመር ሬክታር 40። እስኪ ክቡራት ተዓዘብቲ፣ እቲ ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ እንተሃልዩኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት እናገለጽኩም፣ ክቡራት ተዓዘብቲ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ እናገበርኩም ክቡራት ተዓዘብቲ።